ቦኽሪ ወቓዒ ነፋሪት ኣብ ግጥም ናቕፋ። ጸሓፊ ዘመንፈስ ሃይለ፣ ኣንባቢ ሳሙኤል ገብረኣዶናይ፣ ኣቕራቢ ኤሪትሪያን ሚድያ ኔትዎርክ። ገድሊ ከም ስሙ መስገድላት ዝበዝሖ ህይወት ስለ ዝኾነ፣ ናብኡ ዝጽንበሩ መንእሰያት ብውሕዱ ናብራ ገጠርን በረኻን ዝፈልጡ ወይ ተመክሮን ኣፍልጦን ውትድርና ዘለዎም ክኾኑ ኣለዎም ኢሉ ንዝግምት፣ ገድሊ ኤርትራ ብምልኣት ክርድኦ የጸግሞ እዩ። ኣብ ልዕሊ ብዙሕ ጭብጢ ዝኸውን ኣብነታት፣ ንዛንታ ተጋዳላይ ሃይለ ኣለም ማሞ ብኸፊል ምስ እንፈልጥ ጥራይ እኳ፣ እቲ ሓቂ ካልእ ኮይኑ ኢና እንረኽቦ። መንእሰይ ሃይለ ኣለም ማሞ ወዲ ኣለም ኣብ 1955 ኣብ ፎርቶ ኣስመራ ተወሊዱ ዝዓበየ እዩ። ኣቦኡ ፊተውራሪ ኣለም ማሞ ሓደ ካብቶም ስሙያት ሰብ መዚ ናይቲ እዋንቲ እዮም ነይሮም። ኣብ ፖሊስ ኤርትራ ብዝተፈላለየ ጽፍሒ ሓላፍነት ኣብ ልዕሊ ምስርሖም፣ ሓላፊ ምምሕዳር ክፍለ ሃገር ክኾኑ ዝበቕዑ እዮም። በዚ ድማ ምሉእ ዝትሕዝትኡ ናብራ ዝመርሑ ኣቦ ስድራ እዮም ነይሮም። ኣዲኡ ንተጋዳላይ ሃይለ ኣለም ደሃብ ንጉሴ ይበሃላ። እታ ስድራ ብዘይካ ሃይለ ካልኦት ኣርባዕተ ኣወዳትን ሰለስተ ኣዋልድን ነበርዋ። ብርሃነ ግርማይ፣ ገዛኢ፣ ስዉእ ተጋዳላይ ሰሎሙን፣ ኣልማዝ፣ ልኡላ፣ ፍረወይኒ። ምዉቕን ምእሙእን ህይወት እዛ ስድራ፣ በቲ ሽዑ ዝነበረ ሕሰም መነባብሮን መግዛእታዊ ኣደራዕን ብቐጥታ ዝትንከፍ ኣይነበረን። ክንዲ ዝኾነ፣ ሃይለ እዋን ንእስነቱ ድላዩ እናረኸበን ብወለዱን ኣሕዋቱን ሓንቂቑ እዩ ዓብዩ። ክሳብ ናይ 11 ክፍሊ ትምህርቱ ዝውድእ ከኣ፣ ዝኾነ ካብ ምህርኡ ዘጎናድብ ወይ ሓሳባቱ ዝገዝዕ ጉዳይ ኣይነበሮን። ሃይለ ከም ውጽኢት ጽቡቕ መንብሮ በዓል ምሉእ ነብስን ጉልቡትን ነበረ። እዚ ይኹን እምበር፣ ንሱ ወዲ ሓንቲ ስድራ ጥራይ እዩ ነይሩ። እቲ ኣብ ካልኦት ጎረባብቱ፣ መተዓብይቱ፣ መዛንኡን መማህርቱን ብሓፈሻ፣ ኣብ መላእ ሃገሩን ህዝቡን ዝነበረ ሕሰም መነባብሮን ግፍዓዊ ተግባራትን ጸላእትን ካብ ዓይኑ ዝተኸወለ ኣይነበረን። በዚ ድማ ኣብ ውልቃውነት ተዓቂቡ ሕልናኡ ኣሃውቲቱ ስለ ነብሱ ጥራይ እናሓሰበ ክነብር ኣየኽኣሎን። ነታ ማሙቕ ስድራ ሓዲጉ ከኣ ነቲ ጥቕኡ ክቐርብ ኢልካ ዘይሕሰብ ሕሱም ናብራ ገድሊ መሪጹ፣ ብ27 ጥሪ 1975 ንኣስመራ ሕቖኡ ሂቡ ናብ ሜዳ ቃልሲ ተጸንበረ። ሃይለ ሓጺር ናይ ታዕሊም እዋኑ ድሕሪ ምውድኡ፣ ናብ ኣሃዱ ከቢድ ብረት ቦጦሎኒ 500 ሓይሊ 76 ተመደበ። እቲ ዘገርም፣ ዘይከም ወዲ ከተማን ወዲ ርኹባትን ምስ ገድላዊ ህይወት ቀልጢፉ ክወሃሃድ ኣየጸገሞን። እቲ ደቂ ገጠር ጥራይ ዝዓምዎ፣ ኣብ ገጠራዊ ህይወት ልሙድ ዝኾነ ከም ምብርኳት ዝኣመሰለ ስርሓት ከይተረፈ ቀልጢፉ እዩ መሊኽዎ። ኣብ ዝኾነ ዕማም ነብሱ እናቐደመ ብኹሎም መጋድልቱ ቅቡልን ኣብነታውን ክኸውን ግዜ ኣይወሰደሉን። መጋድልቱ ኣብ ልዕሊ እቲ ካልእ ወታደራዊ ብቕዓቱ በዚ መንገዲ እዚ የድንቕዎ ነበሩ። ወዲ ኣለም ኣብነታዊ ሰብ እዩ፣ ንዝኾነ ንጥፈት ተቐዳዲሙ ባዕሉ እዩ ዝጅምሮ ብምባል ድማ ይዝክርዎ። ሃይለ ኣለም ዋላ እውን ብርቱዕ ድኻም እናሃለዎ፣ ኣነ ክስከም፣ ኣነ ክሰርሕ ዝብል ብጻይ ምንባሩ ብጾቱ ይምስክሩ። ወዲ ኣለም ማሞ ናይ መስርዕ፣ ናይ ጋንታ ምሉእ ንብረት ባዕሉ ክስከም ዝደሊ ሰብ እዩ። ትብላዕን ትስተን እንተላ ግን ኩሉ ግዜ ኣብ ድሕሪት እዩ። ናይ ኣመራርሓ ብቕዓቱ ኣብነታዊ እዩ ነይሩ። ኣብ ውግእ ጥራይ ዘይኮነ፣ ዋላ ኣብ ዕለታዊ ናብራ ገድሊ ኣብ ዝኾነ እዋን ዘይቅየር ውፉይ ባህሪ እዩ ነይርዎ። ወዲ ኣለም ስጋ ኣይበልዕን እዩ፣ ቅድሚ ሰብ ግን ነቲ ስጋ ይሓርዶ ዝብል መግለጺታት መጋድልቱ ሰሚዕካ፣ ንሱ ምሉእ ብምሉእ ነብሱ ንቃልስን ጠለባት ቃልስን ዝወፈየ፣ ናብቲ ምሉእ ናይ ተጋዳላይ መንፈስ ዝተሰጋገረ ሰብ ምንባሩ ትርዳእ። ካብዚ መግለጺታት እዚ ብምብጋስ፣ እዚ ባህርያት እዚ ካበይ ኣምጺእዎ ኢልካ ክትሓትት ትድረኽ። ሓበሬታ ገለገለ ፈለጥቱ ከም ዘነጽሮ፣ መበቆል ዓዶም ጸዓዘጋ ብምንባሩ፣ ኣብ ባሕሪ ናይ ወለዱ ሕርሻታት እውን ስለ ዝነበረ፣ ናብኡ ኣብ ዝንቀሳቐስሉ ብትዕዝብቲ ዘዋህለሎ ክኸውን ከም ዝኽእል ክግመት ይከኣል። ብዝያዳ ግን፣ ትሕትና ዘለዎ ተፈጥሮኣዊ ባህርያቱ ንቕሓት ተወሲኽዎ ዘማዕበሎ ባህርያት ምዃኑ ኣየማትእን። ካብ 1975 ክሳብ 1977 ኣብ ዝነበረ እዋን፣ ህዝባዊ ግንባር ጎድኒ ንጎድኒ እናበዝሐ ዝኸይድ ዝነበረ ሰብኣዊ ዓቕሙ፣ ናይ ውግእ ተመክሮኡ እውን እናዓበየ ይኸይድ ነበረ። ምስዚ ምዕባሌታት እዚ ተኣሳሲሩ ከኣ፣ ኣሃዱ ከቢድ ብረት ጉልበት ተኹሲ እናዓበየ፣ ምስ ሓደስቲ ኣጽዋር እናተላለየን እናተመኮረን ከደ። ተጋዳላይ ሃይለ ኣለም ምስቲ ዝነበሮ ባህርያት ናይ ቃልሲ ወንን ኣብ ዝተጠቕሰ እዋን መራሒ መስርዕ ክኸውን በቒዑ ነበረ። እታ ንሱ ዝነበራ ጋንታ፣ ጋንታ ዶሽካ፣ ኣብቲ ግዜ እቲ ቀዋሚ ቦታኣ ኣብ ፈለግ ከባቢ ናቕፋ ነበረ። መጥቃዕቲ ናቕፋ ምስ ተወሰነ ድማ፣ እታ ጋንታ ንመጥቃዕቲ ተዳለወት። ኣብ ምጅማር መጥቃዕቲ ናቕፋ፣ ኣሃዱ ከቢድ ብረት ቦጦሎኒ 500 ከም ኩለን ከጥቅዓ ዝተቐረባ ኣሃዱታት ብጋንታታት ተወዳዲቡ በቦትኡ ሒዙ፣ ነታ ናይ ዜሮ ሰዓት ኣብ ምጽባይ ነበረ። ኣብዛ ቦጦሎኒ ወዲ ኣለም ኣብ ሓይሊ 76 ጋንታ 57 ነበረ። እዛ ጋንታ ደሽካ ተባሂላ እትጽዋዕ ርሽራሽ ዝዓጠቐት ጋንታ ኸኣ ጋንታ ደሽካ ተባሂላ ትጽዋዕ ነበረት። መራሒ ጋንታኣ ተጋዳላይ ዳንኤል ሳሙኤል እዩ። እታ ጋንታ ዓጢቓቶ ዝነበረት ብረት ኣብቲ እዋንቲ ዝዓበየ ረሻሽ እዩ ነይሩ። ብዘይካቶም ተሓጋገዝቲ ኣባላት፣ ሰለስተ ክኢላታት ዝበሃሉ መድፍዓጂታት እዮም ዝሕዝዎ። ቀዳማይ መድፍዓጂ ናይቲ ዶሽካ መራሕ መስርዕ ሃይለ ኣለም ኮይኑ፣ ተጋዳላይ ጸሃየ ኣብርሃን ተጋዳላይ ሃይለ እስቲፋኖስን ከኣ ተሓጋገዝቲ መድፍዓጂታት ነበሩ። ንመጥቃዕቲ ናቕፋ ናይ 0 ሰዓት ኣብ ዝጽበይሉ ዝነበሩ እዋን፣ ኩነታት ኣየር እምብዛ ቁሪ ብምንባሩ፣ ንኹሉ ተጋዳላይ ብምኹናት ዝተዋደደ ኲናት ኮይንዎ ነበረ። ምሒር ካብ ምዝሓሉ ዝተላዕለ ድማ ንብዙሓት የንፈጥፍጦም ነበረ። ሕጂ ዶ ተኹሲ ይጅምር ኣብ ዝበሃለሉ እዋን፣ ምንፍጥፋጥ ዝሕነኾም ገለ ተጋደልቲ ነቲ ቁሪ ተጻዊሮም ምንፍጥፋጦም ክሓብኡ ኣብ ካልእ ቃልሲኦም ተሸሚሞም። ተጋዳላይ ኣብ ተጠንቀቕ ኮይኑ ውግእ ንምጅማር ኣብ ትጽቢት እንከሎ፣ ሰዓታት ናይታ መዓልቲ ዘይከምቲ ንቡር ዓቕሊ ብዝፈታተን ገጹ ከደ። ሰዓት 10 ከኣ ነቲ ትጽቢት ዝመለሰት ሰዓት ነበረት። መጥቃዕቲ ናቕፋ 17 መስከረም 1976 ልክዕ ኣብታ ሰዓት፣ ሰዓት 10 ቅድሚ ቀትሪ ጀመረ። እቲ ኩሉ ኣብ ግንባር ተሰሊፉ ዝነበረ ዓይነታት ብረት ብሓባር ዝፈጠሮ ደሃይ ወኒ ተዋጋእቲ ዘልዕል ዝነበረ ብርቱዕ ድምጺ መዳፍዕን ዶሽካን ብራውንን እናቃልሐ ቦምባታትን ጠያይትን ኣብ ልዕሊ ጸላኢ ዘነበ። እቲ መጥቃዕቲ ሃንደበት ዝኾኖ ኣብ ናቕፋ ዓሪዱ ዝነበረ ሰራዊት ጸላኢ ብኡ ንብኡ ኩሉ ዝነበሮ ዓይነታት ኣጽዋር ናብቲ ዘጥቅዕ ዝነበረ ሓይሊ ኣቕኒዑ ኣብ ብርቱዕ ውግእ ተጸምደ። ካብ ክልቲኡ ወገን ዝፍኖ ዝነበረ ብረታት ኣብ ውድድር ኣትዩ በዝን በትን ኣብ ምቅድዳም ነበረ። ክልቲኦም ተጋጠምቲ ዝዓጠቖ ዓይነት ብረታትን ብዙሑን ተዛማዲ እዩ ነይሩ። ብዓቕሚ ሰብ ተጋደልቲ ጸብለልታ ነይርዎ። እቲ ብተጋደልቲ ዝተፈነወ መጥቃዕቲ ልክዕ ከምቲ ወታደራዊ ሳይንስ ዝእዝዞ ናይ ክልተ ሰለስተ ዕጽፊ ጸብለልታ ብዝሒ ነበሮ። እንተኾነ ጸላኢ በቲ ዝነበሮ ናይ ውግእ ተመክሮን ደገፍ ነፈርቲ ውግእን ነቲ ሚዛን ከመዓራርዮ ዘጸግሞ ኣይነበረን። ጸላኢ ብነፈርቲ ደብዳብ ከካይድ ጥራይ ዘይኮነ ተወሳኺ ሓይሊ ኣምጺኡ ክድርብ እውን ስለ ዝኽእል ግደ ነፈርቲ ኣብቲ ውግእ ጉሉሕ ነበረ። እዚ ናይ ነፈርቲ ጸብለልታ ከመዓራሪ ዝኽእል ክልተ ረቋሒታት ነበረ። ሓደ ባህርያዊ ከለላ ማለት ግመን ደበናን፣ እቲ ካልእ ድማ ጸረ ነፈርቲ ረሻሻትን ዶሽካን ብራውንን እዩ። ኩነታት ኣየር ኣብ ኢድ ባህሪ እዩ። ስለዚ እቲ ቀዳማይ ዝተኣማመነሉ መከላኸሊ ረሻሻት እዩ ነይሩ። እዚ ድማ ዕማም ጋንታ ዶሽካ ነበረ። እቲ ብምድራዊ ዕጥቅታት ጥራይ ተዓብሊሉ ንልዕሊ 45 ደቓይቕ ዝቐጸለ ክርፍስ ሓደገኛነቱ ምስ ተገንዘበ፣ ጸላኢ ናይ ነፈርቲ ሓገዝ ጠለበ። መሪሕነት ህዝባዊ ግንባር ኣብ በረኻ ኮይኑ ነፈርቲ ውግእ ክውንን ዓቕሚ ዘየፍቅደሉ እኳ እንተነበረ፣ ነፈርቲ ኣብ ዝብገሳሉ ተኸታቲሎም ዝሕብሩ ውፉያት ኣባላት ኣብ ኣስመራ ነበርዎ። ነፈርቲ ውግእ ካብ ኣስመራ ይብገሳ ከም ዘለዋ ዝሕብር መልእኽቲ ድማ ቀልጢፉ ኣብ ሓለፍቲ ሰራዊት በጽሐ። ላዕለዋይ ኣዛዚ ናይቲ ውግእ ድማ ንኣባላት ጸረ ነፈርቲ ተዳልዮም ክጸንሑ ሓበሮም። እዚ ሓበሬታ እዚ ነቶም መድፍዓጂታት ኣገዳሲ እዩ ነይሩ። ብተጋዳላይ ዳንኤል ሳሙኤል ወዲ ሳሙኤል እትምራሕ ጋንታ ዶሽካ ብረታ ናብ ሰራዊት ጸላኢ ኣቕኒዓ ጠለብ ናይቶም ዝሃጅሙ ዝነበሩ ሓይልታት ክተማልእ ኣብቲ ናይ መሬት ግጥም ኣቕሊባ እያ ትሰርሕ ነይራ። ኣብቲ ርሱን ናይ መሬት ግጥም ኣብ ዝነበረሉ ህሞት ድማ እዩ ነፈርቲ ይመጻ ከም ዘለዋ ዝሕብር መልእኽቲ ዝተቐበሉ። ሃይለ ኣለም ቀንዲ ተኳሲ እዩ። እቶም ክልተ ተሓጋገዝቲ መድፍዓጂታት ጸሃየ ኣብርሃን ሃይለ እስጢፋኖስን ከኣ ነቲ ዝተረፈ ዕማም ማለት ነፋሪት ኣብ ታርጌት ዝእቱ ሰኪዔት ምምዕራይ ስርሖም። ሰለስቲኦም ተሓባቢሮም ዘድሊ ምድላዋት ገይሮም ድማ ኣብ ምጽባይ ኣተዉ። እተን ነፈርቲ ነዊሕ ከይጸንሓ ኣብ ሰማያት ናቕፋ ተራእያ። ኣብ ልዕሊ እቲ መዓስከርን ከባቢኡን ድሕሪ ምዝንባይ ከኣ ነቲ ውግእ ተጸንበራኦ። በቲ ኣብ ምድሪ ዝነበረ ኣዛዚ ሰራዊት ጸላኢ እናተሓበራ ተጋደልቲ ኣብ ዝሓዝዎ ቦታታት ክወቕዓ ጀመራ። ንሰን ስራሐን ክሰርሓ፣ በዓል ወዲ ኣለም ድማ ኣብ ታርጌት ክእትውወን ቁሩብ ግዜ ወሰደ። ሓንቲ ነፋሪት ልክዕ ኣብቲ ዝደልይዎ ዝነበሩ ታርጌት ምስ ኣተወትሎም ከኣ፣ እቲ ብህድኣትን ልክዕነቱን ዝልለ ወዲ ኣለም ቃታ ብረቱ ሰሓበ። መጅሙዕ ጠያይት ዶሽካ ኣንቃዕሪሩ እናተመራርሐ ተሓምበበ። ንሳቶም እናተኮሱ፣ እታ ሓንቲ ነፋሪት ዳሕረዋይ ሸነኻ ሂባቶም ናብ ማእከል ናቕፋ ገጻ ኣምርሐት። ኣበራርራኣ ግን ፍልይ ዝበለ እዩ ነይሩ። ሓንሳብ ኮሊላ ናብ ናቕፋ ዝጸንሐ ኣንፈታ ለዊጣ፣ ኣፋ ናብኣቶም ኣምሪሓ ተመልሰቶም። እንደገና ክትኩሱላ እናተቐራረቡ ከኣ፣ ሓደ ግዛዕ ናብ ምድሪ ክስንዱ ረኣዩ። እቲ ግዛዕ ሽዑ ክፈልጥዎ ኣይከኣሉን እምበር፣ እቲ ፓይሎት እዩ ብፓራሹት ዝወርድ ነይሩ። ነዚ ምርኢትዚ ገና ከይተረድእዎ እንከለዉ፣ ልክዕ ናብታ ጋንታ ዶሽካ ዝነበረቶ ቦታ ሓሊፋ፣ ድሕሪኦም ኣብ ዝነበረ ኣጻድፍ ተነቑተት። ንዓኣ ናይ ሞታ፣ ንዕኦም ናይ ዓወቶም ዝኾነ ድምጽን ሃልሃልታን ፈጠረት። በዓል ወዲ ኣለም በቲ ዝረኣይዎ ፍጹም ክኣምኑ ኣይከኣሉን። ሕርሕራይ ገይሮም ከም ዝሸምሸምዋ ኣይተረድኦምን ነይሩ። ምውዳቕ ናይታ ነፋሪት ኣብ ውሽጢ እቲ ካብ ዝጅምር ሰዓት ዘይመልእ ውግእ መጥቃዕቲ ናቕፋ ድሙቕ ብስራት ኮነ። ኣብ ውግእ ዝነበረ ብምሉኡ ተጋዳላይ እዚ ዓወት እዚ ምስ ረኣየ፣ ብረቱ ንላዕሊ ኣቕኒዑ ብተኹሲ ሓጎሱ ክገልጽ ተራእየ። እዚ ናይ ዓወት ተኹሲ ነቲ ኣብ ወጥሪ ዝነበረ ሰራዊት ጸላኢ ዝያዳ ዘርዕድ ነበረ። ጋንታ ዶሽካ ብዓወት ተሰራሰረት። እቶም መድፈዓጂታት ተሰምዖም ሓጎስ መግለጺ ኣይነበሮን። ብፍላይ መራሕ ጋንታ ወዲ ሳሙኤል፣ "እንቋዕ ብህይወት ከለኹ ህዝባዊ ሓይልታት ነፋሪት ውግእ ኣህዲሙ ክወድቕ ረኣኹ እምበር፣ ድሕሪ እዚ መስዋእቲ ሓላል እዩ" በለ። ምውዳቕ ናይታ ነፋሪት ምስ ተረጋገጸ፣ ኣብቲ ግንባር ዝነበሩ ሓለፍትን ተጋደልትን እቲ ኣብ ማእከል ናቕፋ ክወርድ ዝረኣይዎ ኣካል ፓይለት ምዃኑ ተረድኡ። እቶም መድፈዓጂታት ድማ፣ "ኣንታ ኣይፈለጥናን እምበር፣ ንዕኡ እውን እናወረደ እንከሎ ምሸምሸምናዮ ነይርና" ክብሉ ሰሓቑ። እዚ ፍጻሜ እዚ ኣብቲ ግጥም ብዓይነቱ በኹሪ ነበረ። ንኹሎም መድፈዓጂታት ረሻሽ ነፋሪት ወቒዖም ከውድቑ ከም ዝኽእሉ ልዑል ምትእምማን ፈጠረሎም። ካብኡ ንደሓር ዝያዳ ተመክሮ እናደለቡ ብዝኸዱ ግጥም ምስ ነፈርቲ መለኽዎ። መድፈዓጂታት ካብ ነፈርቲ ምውቃዕ ሓሊፎም ብፓራሹት ንዝወርዱ ወታደራት ከይተረፈ ዘሸግር ብቕዓት ኣብ ምጥራይ በጺሖም ነበሩ። እቲ ዓቃል፣ ውፉይ፣ በዓል ልዑል ብቕዓትን ንቕሓትን ወቓዕ ነፋሪት ተጋዳላይ ሃይለ ኣለም ማሞ ነዊሕ ኣይጸንሐን። ካብታ መራሒ መስርዕ ኮይኑ ዝሰርሓላ ዝነበረ ጋንታ ኮሚሽነር ጋንታ ብምዃን ተቐይሩ ከደ። ኣብ 1978 ኣብ መጥቃዕቲ ባጽዕ ብጅግንነት እናተዋግአ እንከሎ ድማ ኣብ ከባቢ ዕዳጋ ብደብዳብ ከቢድ ብረት ተሰውአ።